ዘረባን ክእለትን ዝኾነ ክእለት መዐቀኒ ናይ ሓደ ዝተወሰነ ህይወታዊ ንጥፈት እዩ ብብዙሓት መዐቀኒታት እናተደረጀ ድማ ንደቂ ሰብ በበቲ ዝመልክዎ ዋላ እውን በቲ ዝፍትንዎ ይኸፋፍሎም ክእለት ኣብ ኢደ ጥበብ ኪነ ጥበብ ስነ ፍልጠት ስፖርት ኣብ ምምሕባርን ምውዳብን ኣብ ዘረባ ኣብ ዝተፈላለየ ዓውደ ሞያ ይንጸባረቕ መጀመርታ እምበር መወዳእታ ኸኣ የብሉን ክእለት ፍልጠት እዩ ፍልጠት ድማ ክእለት ስለዚ ምኽኣል እንተሎ ናይ ምዕዋት ዓቕሚ ኣሎ ማለት እዩ ንዘረባውን መባሃሃሊ ስለ ዝኾነ ክእለት የድልዮ እዩ ነቲ እኳ ብኣእምሮና ተሃንዲሱ ካብ ድምፂ ሳጹና ብምብጋስ ብነፋሕታ ሳንቡእና እናተደፍአ ብጎረሮና ሰጊሙ ብመንገዲ መልሓስን ከናፍረን ናብ ቃል ዝልወጥ እወ ነቲ ንሰብ ምስ ከምኡ ሰብ ዘረዳድእ ወይ ዘጎራፍጥ ባህርያዊ ጸጋ ዘረባ ዝያዳ ኩሉ እምበር ክእለት የድልዮ ቀንዲ ጥቕሚ ናይ ዘረባ ኸኣ ዝተደርደረ ርእይቶን ሓሳብን ብዝስምዑ ቃላት ምግላጽ እዩ ሓሳባት ገለ ናብ ርእይቶ ገለ ናብ መደምደምታ ገለ ድማ ናብ ፍርዳዊ መስርሕ ክውዕሉ ኣእምሮና ይእዝዝ ብመንገዲ ህዋሳትና ድማ ናብ ክውንነት ይበቕዑ ኣብ ህይወታዊ ክውንነት ኣእምሮ ዓብዕዮ ገዛ እዩ ዘለዎ ኩሉ ግዜ ኣብ መስርሕ ዝርርብ እዩ ዝነብር እቲ ኣውራ ናብ ውሽጥና ኮይኑ ምስ ገዛእ ነብስና እንገብሮ ዝርርብ እዩ ደቂ ሰብ እንተወሓደ ዋላ እውን ማይክሮ ሰከንድ ምናልባት ምስ ደቀሱ ገዲፍካ ምስ ገዛእ ነብሶም ዘረባ ኣቋሪጾም ኣይፈልጡን ንገለ ብሰባት ዝተባህለ ዝደግሙ እንስሳታት ሓዲግና ድማ ዘረባን ምብሃልን ንደቂ ሰባት ጥራይ ዝተዓደለ ጸጋ እዩ ክንብል ንኽእል እቲ ኻልኣይ ዝርርብ ምስ ሰባት እንበሃሃለ እዩ ኣብዚ እዩ ንጥፈት ኣእምሮ ብልሕን ልቦናን ዝሓትት ኣብዚ ህሞት እዚ ብመንገዲ ዘረባ ስምዒትካን ረድኤትካን ምግላጽ ይመጽእ ብኡ ጌርካ ኣድናቖትካ ተንጸባርቕ ምስጋናኻ ትገልጽ ትዝይምን ትገጥምን ኩሉ ጽቡቕ ተመሓላልፈሉ በቲ ካልእ መዳይ ድማ ዘረባ ኣብ መንጎ ሰባት ፍልልያት ንኽፍጠር ጥራይ ዘይኮነ ናብ ግርጭት ንምዕራግ እውን እንተኾነ ሕማቕ ተራ ዝጻወት ባእታ እዩ ብመንገዲ ጸርፍን ፈኸራን ዝንጸባረቕ ስምዒት ሓንሳብ ብጎነጽ ሓንሳብ ድማ ብዘይጎነጽ ይትግበር ኣብ መስርሕ ዝምድናታት ናብ ጎነጽ ዘይሰገረ ናይ ዘረባ ግጭት ማለት ቆይቂ የጋጥም እዩ ዘረባ ዘይብሉ ናብ ጎንፂ ዝሰገረ ግጭት ግና ዛጊት ተራእዩ ይፈልጥን ደቂ ሰብ ብሓንቲ ንጽል ህይወት ዝተቐርጹ ግን ከኣ ብኣላፍ ዓይነታት ተገሊጾም እንረኽቦም ፍጡራት እኳ እዮም መልክዖም እንዳኣሉ እምበር ስምዒታቶምሲ ኣድማሳዊ እዩ ካብቲ መስተንክር መዳይ ናይ ባህሪ እቲ ብሓደ ዝዓይነቱ መመኽነይትታት ዝብገስን ናብ ሓደ ዕላማ ዝወጠነን ስምዒት ብኣላፍ ቋንቋታት ዝግለጽ ምዃኑ እዩ ንኣብነት ባህኒ ዝበለት ካጓል ስምዒትካ ኣብ ምግላጽ እትጥቀመሉ ሓረግ ፍቕሪ ክኸውን እንከሎ ኣብ ዝተፈላለዩ ቋንቋታት ብዝተፈላለዩ ሓረጋት ተወኪሉ ንረኽቦ ሰሓቕን ብኽያትን ዋላ እውን ካብቶም ፍጹም ዘራኽብ ዘይብሎም ባህልታት ከም መግለፂ ሓጎስን ሓዘንን እዮም ዝገልግሉ ብሰሓቕ ሓዘኖም ብብኽያት ሓጎሶም ዝገልጹ ኣህዛብ ኣጓኒፎም ንዝብል እንተሎ ግና እንኳዕ ኣብቅዐካ ምባል ኣይውሕዶን ኣብ ማሕበራዊ ዝምድናታት ድማ ደቂ ሰብ እቶም ዝማዕበሉን እቶም ዝደኸሙን ፍጡራት እዮም ዝማዕበሉ ዘብሎም ኪኖ ስምዒትካ ምግላጽ ዝኸደ እዩ ብመንገዲ ዝርርብ ሓደ ነቲ ሓደ ንምጽንዕናዕ ሓደ ነቲ ካልእ ንምድጋፍ ኣብ መስርሕ ህይወት ንብጻዮም ብመንገዲ ሰሓቕን ዋዛን ካብ ቅዛነትን ጭንቀትን ዝገላግሉ ደቂ ሰብ ጥራዮም ብኣንጻሩ ደቂ ሰብ ኣብ መስርሕ ዝምድናታት እቶም ዝደኸሙ ፍጡራት እዮም ዝደኸሙ ዘብሎም ምስ ዝኹሉ ናይ ምዝራብን ሓሳብካ ናይ ምግላጽን ተውህቦ ወዲ ሰብ ልዕሊ ዝኾነ እንስሳ እቲ ዝተነጸለ ፍጡር እዩ ነዛ ዕምሩ ኣብ ናይ ምምጥጣርን ቅድድምን ቃልሲ ብምሽማም ብዘይ ዕግበት ይነብርን ይሓልፍን ናብቲ ክእለት ወይ ድማ ምልከት ዘረባ ዝብል ዛዕባና ኸኣ ንመለስ ክእለት ዘረባ መዳርግቲ ዘይብሉ ኣገዳሲ ጥበብ እዩ በዓል ጣፍ ዘይኮነ በዓል ኣፍ እዩ እቲ ሓቂ
ኣእምሮ ብመልሓስ ክስነን ከለዩ እትዘድምዕ መልሓስ ዓጽሚ ዘይብላ ክነሳ ዓጽሚ ትሰብርያ ንፉዓት ተዛረብቲ ኣህዳእቲ ኣቀራረብቲ ኣዘናጋዕቲ እንተደልዮም ውን ኣበኣስትዮም በኣእምሮኦም ኣብ ኣእምሮኻ ንዘሎ ሓሳባት የሰላስሉ ብልቦም ኣብ ልብኻ ንዘሎ ስምዒት ይተናኸፉ ኣብ ዝወዓልዎ የውዕሉኻ ኣብ ዝሓደርዎ ይሕድሩኻ እንተደልዮም የስዑኻ እንተዘይደልዮም የብክዩኻ ኣብ ቅድሚ ዓይንኻ ገነትን ገሃነምን የቕርቡ ኣብ ገነት የዛውሩኻ እሞ ምስ ኣንበሳ ትተሓቋቖፍ ምስ ዓዋፍ ትዝምር ስለዚዩ ንፉዕ ተዛራባይ ንምዃን ኩሉ ዘድልዮ ግዳ ወይ ብምልምማድ እዩ ዝከኣል ወይ ብባህርዩ ዝዕደል ነቲ ብመንገዲ ንፉዕ ተዛራባይ ብምዃን ዝርከብ ክብርን ተፈታውነትን ንምጉንጻፍ እሞ ድማ ብኡ ኣቢልካ ጽልዋኻ ኣብ ኣእምሮ ሰባት ንምሕዳርን ተዘካሪ ሰብ ንምዃንን ብዙሓት ሰባት ኣብ ቀጻሊ ምምጥጣር ምስ ተጸምድዮም ክእለት ዘረባ ምስ ክልተ ውህበታት ይተሓሓዝ እቲ ቀዳማይ ዝኾነ ሰብ ዳርጋ ኩሉ ግዜ ነተን ዝዛረበን እዩ ዝመስል ስለዚ ተዛራባይ ምስ ምዃንካ ገዛእ ምስልኻ ኣብ ኣእምሮ ሰባት ትሃንጽ ኣለኻ ማለት እዩ ገዛእ ምስልኻ ብምህናጽ ድማ ደረጃኻ ትገልጽ ስለዚ ንስኻ ማዕረእተን እትዛረበን ቃላት ኢኻ ካብ ፍልጠትን ልቦናን ዝተበገሳ እንተኾይነን ተወንጪፍካ ኣለኻ እዚ ምስ ዘይከውን ግና ንሰብኣውነትካ ብገዛእ ኢድካ ኣብ ዋጋ ዕዳጋ ከም ምውራድ ይቑጸር እቲ ኻልኣይ ውህብቶ ምስ ሰማዕቲ ብዝተተሓሓዘን ዘጋጥም ግብረ መልሲ ዝምልከት እዩ ብእተውፅኦም ሓሳባት ብዙሕ ሰብ ይርድአካ ይኸውን ብኣንጻሩ ከጋጥም ግና ተኽእሎ ኣሎ ሰባት ዓቕምና ስለ ዘለና ኣብ መስርዕ ዝርርባት ገሌና ስምዒትና ክንቆጻጸር ከሎና ገሌና ብኣንጻር ንኸውን ብሰንኪ መልሓሶም ኣብ ምትፍናን ዝኣቱ ብጉድለት ኣረዳድኣ ናብ ግርጭት ዘምርሑ ዋላ እውን ንዝጎድሎም ዓቕሚ ምብህሃል ንምሽፋን ብተመልከተለይ ናብ መጥቃዕቲ ዘምርሑ ማእለያ ይብሎምን ብሰንኪ መልሓሰይ ዝብሉ ሰባት ወርትግ ምስ ኣጋጦሙናዮም ማዕረ ክእለት ዘረባ ክእለት ስቕ ምባል እውን ከም መለክዒ ጥበብ ይውሰድ እዩ ካብቶም ብሰንኪ መልሓሶም ኣብ ጸገም ዝኣቱ ብውሕዱ ንሳቶም ይሕሹ ኣንበሳ ዘረባ እንተዝኽእል ወይ ዝያዳ ምኸበረ ወይ ክብረቱ ምጎደለ ስለዝስ ከምታ ዘለዋ ተምሕረሉ በኣማኑኤል ዘካርያስ